سلام كمي تصنحوا كورات عتاتلتي نزل ساعة زحرنا يوم حسبتن اواناون زولنا يوم زيناتات حزنا لكم مصينا للا نخد كاتلنا دما نعدن عاوز قرأ أوان بقدام منيستر إثيوبيا وهاو تصرح مجلسات مثلا ديليتن أفريقيا بحري دقس وطر متفنانن أسعيو خنات كيولع سجات شاولة فطير يركب نلعل حدا زمن صنحزم دنا إيرتران إثيوبيان وجوات أم مجزات خيناتن ورا خيناتن زتعبل لخين يصنحوا حرت كل جناف شحن شعات 191 كساو شحن شعات 197 أمونجو خلتين هاجرز ترئيس أتتاون قطوان محاورون متحبار متأسسارن أغلونا أدان كعالم زرخ أينيرو انتخون أمونجو أو كلتين هاجرات حدش مسرتها سلطان جبوت مرحت ودواتن هز تخولنا قاعة قوسيم زحلفة نكفت قديات نيرهم التمنع عاوز موت تداوي لهم زنور قديات عمودات هتنقنايتي عبشحن شعات 299 تولع هيوت عسرتة تشحات مناسيات كلتين هاجرات زقزفة دماغ خينات تسعيوهم حدا خاطر متخصح زي دكسه قداي نايتا به ورقه تحنصيصو عبايتا جنزاغي زي تملكته وسانه دو كلتين هاجرات يو او غنوش شحن شعات 291 ايرترا نصانه تدحر مغون صفا ابز نبر على 6 عامات قداي دب كام عوير استون بوقت تزري ولا يفلطن تن حدا باطيرات برز نبرن كسكا قطا ودات بمفتار نابدو كونفدريشن جاتن كم رح يخيل عين تباهيلن زنبر هاجرات صبقون حماق تنقفو قداي دب موغساي خدا فتينن كسكافتو قطاون بوليتيكاون عالم لخون تنقطات نيروز تباهل دماو خينات اب شحن شعات 291 زتولعه دحرت خينات وسانه بيت فرد زتوهاو قداي دب حج خسله من تعيب بايتا زي تفصم زبل مرقط منغس ايرتران ايثيوبيا ما نفريس و زبل ايثيوبيا يا فريساتو دحر ثلاثه زرياتات وق بزي تخايد نوحن زتحلالخن صعرتات اب سنه 2000 دوات كوينات زهد سمع مقراط تصاوتات تفرمو بعثه 3 تحساس نايت عامت دما ليدن إسياس أفوركن قدما منيستر إثيوبيا زنبر النفس هير ملز زيناون كتامم زنبرو لسمع سلام الجرس تفرمو تمال 23 عامات حليف الله زلون دواو مسحاب زداني زي شراو كوميشن كمسرت بزتاعته وعلم مسرت بحامش عمل زقوم ابي هيك وي كع هولاند زمدبرو كوميشن دوم ايرتران إثيوبيا انت مسريتو كوميشن نايت شعات 194 وسانه مرحت حبرت افريقيا مركوس بمغوار مغزاته وعلات 1900 او 1908 خامون علم لخاو حق بموكاس فرتك هب حلافنه زتسكم ايو كوميشن نزه هو محصاص مملكات وسانتات ناي مودا تقيادو خون كلتين وغنات تسمعميعهم يبل عنقص 4 سم على الجرس بعد 3 ميازا 2002 دما اتا اب نيوزيلاند استغبر كوميشن ناي مودا تابين هيو اتت امرت ناي تقزاف خينات بمخان علماو تفلاطنا زطريت ختمه بعد مدماني ايرترا توسينا خلتين هاجرات بونو تبين كم استقبلها كان تجلصا اثيوبيا ግን ጻኒ حقن مسلام ንምርጋጽ ተውል ዝምስ ኤርትራ ክትገብር ብምጥላብ ካብቱ ውሳነ ድሕሪራ እያ ኤርትራ ድማ ይፋልን ብምባል ብዘይ ቅድመ ኩነት ተውሳነ ከይተተግበረ ሓይልታት ኢትዮጵያ ካብታን ዓዝ ተዋሃው ቦታታት ከወፅን ዝርርብ ምምሕያሽ ዲፕሎማሲያዊ ዝምድና ኣይከሉኒ ብምባል ኣቕቢጻ ብመሰረት ኣልጀርያ ዝተፈረመ ስምምዕ እቲ ውሳነ ሓገዝ ሕቡራት ሃገራት ኣባይቶ ክሕንፀጥ ዝነበረ ኮይኑ ካርታግራፈር ሕቡራት ሃገራት ከም ጸሓፊ ናይቲ ኮሚሽን ኮይኑ ከገልግልን እቲ ኮሚሽን ዝተዋሃው ዕማም ንምፍጻም ንቴክኒካዊ ክእለት ኣሃዱ ኦርቶግራፊ ሕቡራት ክጥቀመሉ ይኽእልን እቲ ኮሚሽን ከም ኣድላይነቱ ተወሳኺ ኺላታት ቁጽሪ ይኽእል ይብል አንቀጽ 4 ናይቲ ስምምዕ ክልቲአን ሃገራት 18 ሰነ 2000 ብመሰረት ዝተፈረመ ምቁራጽ ተጻወታት ባይቶ ጸጥታ ሕቡራት ሃገራት ልዕሊ 4000 ኣባላትን ልዕሊ 1 ቢልዮን ዝወድእ ዓቃብ ሰላም ሰራዊት ሕቡራት ሃገራትን ኣብ ደቡብ ክልቲአን ሃገራት ክእትወሲኑ እቲ ውድብ ሓድነት ኣፍሪቃ ቀጺሉ ዝወደቐሉ ተልእኾ ዓቃብ ሰላም ሰራዊት ሕቡራት ሃገራት ኣብ ኤርትራን ኢትዮጵያን ኣብ ደቡባት ክልቲአን ሃገራት ተዋፊሩ ነይሩ መዝነት ናይቲ ዓቃብ ሰላም ተልእኾ መስርሕ ምሕጻጽን ምምልኻትን ደብ ምስ ፍጸም የብቅዕ እዩ ዝብል ነይሩ እንተኾነ ብኣብያ ኢትዮጵያ መርገጽ ውሓስትን መሰኻኽር ናይቲ ስምምዕ ሰላም ዝኾነ ሕብረት ኣፍሪቃ ሕቡራት ሃገራት ብወገን ኤርትራ ዝነበረ ዓቃብ ሰላም ኣብ ፈለማ 2008 ተጠቕሊሉ ክወጽእ ተገዲዱ ከም ሳዕብየን ሰራዊት ኢትዮጵያ ካብተን ኤርትራ ዝተዋሃቡ ከባቢታት ምውጻእ ዝኣበየ ኮይኑ ኩነተ ኩናት ክልቲአን ሃገራት ቀጺሉ ባላኳና መጠነ ሰፊሕ ኩናትን ዘይተመለሳ ኣብተን ዝቐጸላ 18 ዓመታት ሓሊፈን ክራጸማን ክዋጋኣን ተረኣየን ኣብ 2012 ከምኡ'ውን ኣብ 2016 ዘጋጠመ ረጥምታት እቲ ዝዓበየ እዩ ነይሩ ብዙሓት ወገናት ክልቲአን ሃገራት ናብ ልዝብ ክምለሳን ዲፕሎማሲያዊ ዝምድና ክሕደስን ዝገበሩ ጻዕርታት ብወገን ክልቲአን ሃገራት ተቐባልነት ይረኸበን ኣብ 2017 ከይተረፈ ኣብ ስዊዘርላንድ ዝመደበሩ ምትእኽኻብ ቤት ምኽሪ ኣብያተ ክርስቲያን ዓለም ዝወሰደ ናይ ሰላም ተበግሶ ይሰመረን ኣብ ኢትዮጵያ ንኣሳት 27 ዓመታት ወሳኒ ስልጣንን ጽልዋን ዝነበሮን ኣብ ዝተፈላለዩ እዋናት ቀንዲ መሓዛን ቀናቐንቲ ናይ መንግስቲ ኤርትራ ሕወሓት ካብ ኣዲስ ኣበባ ሰሓዩ ድሕርን መቐለ ምስሓቡ ኣብ ፖለቲካ ኢትዮጵያ ሓድሽ ምዕራፍ ተኸፊቱ ኣብ ፈለማ መጋቢት 2018 መራሒ ወደብ ኮይኑ ሃንደበት በሎኽ ዝበለ ኣብይ መሓመድ ንሰላም ዘለዎ ትምኒትን ቅርብነትን ክገልጽ ጀሚሩ ብ5 ሰነ ናይቲ ዓመት ከዓ እቲ ንሱ ዝመርሖ ፈጻሚ ኮሚቴ ህወደግ ንስምምዕ ኣልጀርስን ውሳነ ኮሚሽን ደውን ሙሉእ ብምሉእ ክቕበል ከም ዘሰነ ብወግዕ ኣፍሊጡ ረይደን ኢሳያስ ኣፈወርቂ ብወገኑ ድሕሪ 2 ሰሙን ኣብ መዓልቲ ሰማዕታት ኤርትራ ብ20 ሰነ ዘውፅኦ መግለጺ ሓደ ልኡኽ ናብ ኣዲስ ኣበባ ክሰድድ ከም ዝኾነ ብምግላጽ ዝተበግሶ ኣብይ ኣወንታዊ ግብረ መልሲ ሂብሉ ሚኒስተር ጉዳያት ወጻኢ ዑስማን ሳልሕን ኣማኻሪ ፕሬዚደንት የማነ ገብረኣብ
ክዓብን ብ26 ሰነ አዲስ አበባ ብምእታው ድማ ሰላም ዘበሰረ ዓብዪ ፍጻመ ኾነ። ድሕሪ እዚ ድማ እየተፈለማ መያዝያ ቀዳማይ ሚኒስትር ኢትዮጵያ ኮይኑ ዝተመረፀ ኣብይ መሐመድ ብ8 ሐምለ 2018 ናብ ኣስመራ ብምኻድ ምስ ፕሬዚደንት ኢሳያስ ኣፈወርቂ ተራኸበ። ክልቲአን ሃገራት ድሕሪ ኣስታት ናይ 20 ዓመታት ኩነተ ኺናት ብ9 ሐምለ 2018 ሓበራዊ ኣዋጅን ሰላምን ምሕዝነትን ኣብ ኣስመራ ፈሪመን። እቲ ክልተኣዊ ስምምዕ ኣስመራ ዋና ጸሓፊ ሕቡራት ሃገራት ኣንቶኒዮ ጉተሬስ ብረት ኣፍሪካ ንጉስ ስዑድ ዓረብ ሳልማን ቢን ዓብደል ዓዚዝ ኣብ ስዑድ ዝተረኸቡሉ 16 መስከረም ኣብ ከተማ ጅዳ ንግስነት ስዑድ ዓረብ ብመሰረት ክልቲአን ሃገራት ዳግማይ ተፈሪሙ። ኣብ መንጎ ኢትዮጵያን ኤርትራን ዝጸንሐ ኩነተ ኺናት ኣኽቲመሎ ብምባል ሓድሽ መዋዕል ሰላምን ምሕዝነትን ተራእየሎ ኩሉ ድማ ቀዳማይ ዓንቀጽ እቲ ስምምዕ ኣዊጆም። ሓደ ካብኣቶም ዓንቀጽ ናይ ተፈረመ ስምምዕ ተግባር ናይትን ልዕሊ 15 ዓመት ዝዓንቀጽ ዓለም ለኻዊ ኮሚሽን ውሳነ ደቡብ ኢትዮጵያን ኤርትራን ክትግበር እዩ ይብል። ዓንቀጽ 4 ናይቲ ኣብ ኣስመራ ዝተፈረመ ኣዋጅ በተመሳሳሊ ኣብቲ 7 ዓንቀጻት ዝሓዘ ስምምዕ ጅዳ እውን ክልቲአን ሃገራት ንውሳነ ኮሚሽን ደቡብ ኢትዮጵያን ኤርትራን ከተግብሮ እየን ክብል የስፊሩ ዘሎ። እቲ ዝተበጽሐ ስምምዕ ኣብ ግብሪ ንምውዓል ላዕለዋይ ሓበራዊ ኮሚቴን ከምኡ እውን ከም ኣድላይነቱ ንኡሳት ኮሚቴታት ክምስረታ ምዃነን እውን ኣዊጀን ነይረን። እንተኾነ ክሳብ ሎሚ ወግዒ ተመስረተን። ላዕለዋይ ኮሚቴ ዘይምህላው ዝምድና ክልቲአን ሃገራት ኣብ መንጎ ክልቲኦም መራሕቲ ኮይኑ ተሪፉ ዝብል ነቐፌታ ከቐርብ ጸኒሑ እዩ። ብዛዕባ ደው የጽንቕ የብልናን ዝብል መርገጺ ዝነበሮ ፕሬዚደንት ኢሳያስ ኣፈወርቂ ድሕሪ ስምምዕ ሰላም ደንግዩ ኣብ ሕዳር ናይቲ ዓመት ኣብ ዘካየደ ቃለ ምሕተት ብዛዕባ ትግባር ናይቲ ስምምዕ ተሓቲቱ ዝሃቦ መልሲ ናይ ሕድሕድ ምትእምማን ክንሕይል ክንክእል ኣለና ነንሕድሕድና ጽቢቕና ክንተኣማመን ኢና ኢሉ ነይሩ። እቲ ዛዕባይ መኽሰብ ዝበሃል እውን ንሱ እዩ። ኣይፋሉ ናይ ደቡብ ሽግር ተፈቲሑ እዩ ዝበለ ኮይኑ ናይ ባድመ ጉዳይ እውን ብደቓቒሱ ኢልካ ዝኽየድ ነገር ኣይኮነን ንሱ ንገዛ ርእሱ ሓደ ንእሽተይ ነገር ኣብ መንጎ ዓብዪ ጉዳይ ኮይኑ ዝተሓዝ ስለ ዘሎ ብምባል ቀዳምነት ዝህቦ ዞባዊ ጉዳይ ምዃኑ ኣሚቱ ነይሩ። ቀዳማይ ሚኒስትር ኣብይ ብወገኑ ድሕሪ ስምምዕ ሰላም ይኹን ኣብ ዝቐረበ እዋን ንክልቲአን ህዝብታትን ሃገራትን ዝመቓቕል መግዛእታዊ ደዋት ትርጉም ከም ዘይብሉን ሓደ ሰራዊት ምክልኻል ሓደ ባጤራን ኩሉ ደዋት ማያት ቀይሕ ባሕሪ እንዳ ውቅያኖስ ክኸውን ከም ዝምነ ይኽዛረብ ጸኒሑ። ብዙሓት ኤርትራውያን ግን እቲ ሽዑ ዝተረኸበ ሰላም ክጸንዕ ነተን ሃገራት ናብ ዳግም ናብ ዘየድሊ ኹናት ከይኣትዋ ዘለዎም ስክፍታታት ብምግላጽ ብጉዳይ ደቡብ ንሓዋሩ ክድቅስ እዮም ክምሕፀኑ ጸኒሖም። ጉይን ኮሚሽን ደቡብ ክትግበር 16 ዓመታት ዝጠልብ ዝነበረ መንግስቲ ኤርትራ ኣብ እዋን ኩናት ትግራይ እተወሰነሉ ቦታታት ውቆጣጠር ዕድል ድሕሪ ምርካቡ ጉዳይ ደቡብ ደቅሲ እዩ ዝብል መርገፂ ከም ዘለዎ እዩ ዝገልጽ። ሚኒስትር ዜና ኤርትራ የማነ ገብረ መስቀል ንቢቢሲ ዝሃቦ መግለጺ ናይቲ ደዋት ዝምልከት ኣብ 2008 ከም ዝተወደአ እዩ ዝገልጽ። ኤርትራ ምስ ካልኦት ጎራውቲ ሃገራት ዘለዋ ደዋዊ እውን ብከምዚ ኣገባብ ዝተሓፀፀ እምበር ኣብ ባይታ ዝምልከት ዝተተኸለ ከምዘይኮነ ኣቶ የማነ ሓቢሩ። ስለዚ ደዋት ተመላኺቱ እዩ ክብል ኣብ 2007 ክልቲአን ሃገራት ምልካት ደቡብ ባይታ ከይፍጸም ዝቐረበ ጠለበ ውሽጢ ሓደ ዓመት ብዘይምትግባሩ እቲ ኮሚሽን ደቡብ ኣብ 2006 ብነጥብታት ዝተመልከተ ካርታታት ናይቲ ደቡባት እተን ሃገራት ብጽሕፈት ካርቶግራፊ ሕቡራት ሃገራት ብምርካብ መዝነት ተውቂዑ። ብኻሊእ ዜናና ድማ ትግራይን ኤርትራን ርክባት ይግበር ከም ዘሎ ላዕለዋይ ኣመራርሓ ውድብ ነጻነት ትግራይ ሓደ ዝኾነ ሃፍቶም ኪዳነ ማርያም ገሊጹ። እዚ ኣመራርሓ ውድብ ነጻነት ወሲኹ ጀነራል ርእሲ ምራኽን ዋንኣፍ ዝተባህለ 47 ኮሚሰር ከም ዝተረኸቡ ሓበሬታ ረኺበ ኣለኹ ክብል ገሊጹ። ብተወሳኺ ጀነራል ሓሊባይን ምስ ኣዘዝ ሰራዊት ትግራይ ወዲ ኣበጀን ፀሃየን ተደጋጋሚ ይራኸቡ ኣለዉ ክብል ገሊጹ። ካብ ድማ ነሸራሩ ብኮንስትራክሽን ስራሕ ዘሎ ጽርግያ ተወዲኡ ከም ዘሎ ድማ ገሊጹ። ዝኸበርኩምን ዝኸበርክን ተኸታተልትና ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጽናሕኩም መስሉ ነይሮም። ኣብ ዝቕፅል በኋላ ሓበሬታ ክሳብ ንራኸብ ሰላም ናትመነና በብዘለኹም ሰላም ንዓኹምኩም ሰላም